ካብ ስቱድዮ ዜና ኤር-ቲቪ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ 3 መጋቢት ዝተዳለወ ዜናታት ውሽጢ ሃገርን ወፃእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስጢፋኖስ ግርማየ። ብቐንዲ ኣርእስተ ዜና ፍልም። ኣባላት መበል 37 ዙርያ ሃገራዊ ኣገልግሎት ተምሃሮ ኣብያተ ትምህርቲ ስነ ኪነት ተመሪቖም። ብደረጃ ዞባ ጋሽ ባርካ ዝተወደበ ምርኢት ምህዞን ሰንዓን ኣብ ባረንቱ ተኻይዱ። ኣብ ንኡስ ዞባ ሃይኮታ ብሓረስቶት ዝተፈተነ ልምዓት ምሩፅ ዘርኢ ስርናይ ኣተባባዓይ ውፅኢት ተረኺብዎም። እስራኤል ናብ ወሽመጥ ቃዛ ክኣቱ ዝጸንሐ ሰብኣዊ ረድኤት ምዕጋታ ንኣህጉራዊ ሕጊ ዝጥሕስ ምዃኑ ሕቡራት ሃገራት ወቒሱ። ሩስያ ኣብ ምድንፋዕ ወተሃደራዊ ጽላት እትነጥፍ መንኮርኮር ከም ዝወንጨፈት ኣፍሊጣ። መንግስቲ ጃፓን ኣብ ሃገሩ ተኸሲቱ ብዘሎ ሓደጋ ባርዕ መሮር ህጹጽ ናይ እዋን ሓደጋ ድንጋጌ ኣዊጁ። ዝርዝር ዜና። ኣብ መላእ ሃገር ኣብ ዝርከባ ሽዱሽተ ኣብያተ ትምህርቲ ስነ ኪነት ኣካዳሚያውን ሞያውን ትምህርቶም ድሕሪ ምዝዛሞም ምስ መበል 37 ዙርያ ናብ ሳዋ ዝወረዱ ተምሃሮ ናይ ሽዱሽተ ኣዋርሕ ወተሃደራውን ፖለቲካውን ስልጠና ዛዚሞም ንመመረቕታ በቒዖም ኣለዉ። ወኪል ኤሪና ሙሴ ኪዳነ ንዝለኣኾ ጸብጻብ ኣብርሃም ዓንደማርያም ከቕርበልና እዩ። ኣብ መበል 37 ዙርያ ሃገራዊ ኣገልግሎት ግቡእ ወተሃደራውን ፖለቲካውን ትምህርቲ ክቐስሙ ዝጸንሑ ተምሃሮ ስነ ኪነት ተመሪቖም። እዞም ኣብ መላእ ሃገር ካብ ዝርከባ ናይ ስነ ኪነት ኣብያተ ትምህርቲ ማለት ደቀምሓረ፣ ናቕፋ፣ ኣስመራ፣ ሓጋዝ፣ ማይ ሓባርን ሓላይን ድሕሪ ምምራቕ ኣብ መበል 37 ዙርያ ሃገራዊ ኣገልግሎት ንሽዱሽተ ኣዋርሕ ወተሃደራውን ፖለቲካውን ስልጠና ክቐስሙ ዝጸንሑ መንእሰያት ትማሊ 2 መጋቢት እዮም ንመመረቕታ በቒዖም። ኣብቲ ኣዘዝቲ ማእከል ስልጠና ሓይልታት ምክልኻል ኤርትራ ከምኡ እውን መምሃራንን ተምሃሮን ቤት ትምህርቲ ዋርሳይ ይከኣሎን ዕዱማት ኣጋይሽን ዝተረኽብሉ ስነ ስርዓት ተመረቕቲ ብክልሰ ሓሳብን ግብርን ዝቐሰምዎ ስልትን ጥበብን ዘንጸባርቕ ወተሃደራዊ ምርኢት ኣቕሪቦም። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ሜጀር ጀነራል ሮመዳን ዑስማን ኣውልያይ ኣብ ዘስምዖ ቃል፣ መንግስትን ህዝብን ኤርትራ ኣብ መንእሰያት ዝገብርዎ ዘለዉ ወፍሪ ነዛ ብረዚን መስዋእቲ ዝተረኽበትን ዝተዓቀበትን ሃገር ንምብልጻግ ካብ ዘለዎም ራእይ ዝነቅል ምዃኑ ብምጥቃስ፣ ተመረቕቲ ኣብ ዝምደብሉ ዓውደ ስራሕ ትጉሃትን ውፉያትን ክኾኑ ተላብዩ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ብወገኑ፣ ተመረቕቲ ግቡእ ወተሃደራዊ ታዕሊም፣ ፖለቲካዊ ትምህርቲ፣ ስነ ምግባር፣ ማእቶትን ኣካላዊ ህንጸትን ከምኡውን ዝተፈላለየ ሰሚናራት ዘጠቓለለ ስልጠና ከም ዝቐሰሙ ብምጥቃስ፣ ኣብ ዝዋፈሩሉ ናይ ስራሕ ዓለም ትጽቢት ሃገርን ህዝብን ዝምልስ ውጽኢት ከመዝግቡ ልዑል ተስፋ ከም ዘለዎ ገሊጹ። ተመረቕቲ ነቲ ዕለት ዘንጸባርቕ ባህላውን ስነ ጥበባውን መሰናድኦታት ብምቕራብ፣ ሕድሪ ሰማእታት ተቐቢሎም ንህዝቦምን ሃገሮምን ብተወፋይነት ንምግልጋል ዘለዎም ቅሩብነት ብቃለ ማሕላ ኣረጋጊጾም። ኣብ መወዳእታ ብመልክዕ ውድድር ኣብ ዝተኻየደ ንጥፈታት ብውልቅን ብደረጃ ኣሃዱን ንዝተዓወቱ ሽልማት ተዓዲሉ። ኣዚና ነመስግነካ ኣብርሃም ዓንደማርያም። ናብ ካልእ ዜና ምስ ንሰግር፣ ብደረጃ ዞባ ጋሽ ባርካ ዝተወደበ ምርኢት ምህዞን ሰንዓን ኣብ ባረንቱ ተኻይዱ ኣሎ። ወኪል ኤሪና ቀዳዊ ተወልደ ንዘዳለዎ ዜናዊ ትሕዝቶ ፊልሞን ዞሚ ከቕርበልና እዩ። ብደረጃ ዞባ ጋሽ ባርካ ዝተወደበ ምርኢት ምህዞን ሰንዓን ልምዓታዊ መደባት ንምዕዋት መሃዝነት መንእሰያት ነማዕብል ብዝብል ቴማ ብ1ን 2ን መጋቢት ኣብ ባረንቱ ተኻይዱ። ኣብቲ ምርኢት ብተምሃሮን መንእሰያትን ንኡስ ዞባታት ባረንቱ፣ ሞልቂ፣ ሻምብቆ፣ ተሰነይን ጎልጅን ዝፈረየ 20 ስርሓት ምህዞን ሰንዓን ቀሪቦም። ግዝያዊ ሓላፊ ሃማመተ ዞባ ጋሽ ባርካ ኣቶ ማርቆስ ግርማጽየን፣ እቲ መደብ መሃዝነትን ተባላሓትነትን መንእሰያት ንምትብባዕ ክውሰዱ ዘለዎም ስጉምትታት ንምንጻር ዝሕግዝ ምዃኑ ብምጥቃስ፣ ምስ ሚኒስትሪ ትምህርቲ ብምውሃድ ስሩዕ ምክትታል ዝግበረሉ ዘሎ ናይ ምህዞን ሰንዓን መድረኽ ንምድራዕ ኣብ መጻኢ ብዝለዓለ ከም ዝስርሓሉ ገሊጹ። ኣቦ ወንበር ሃማመተ ኣቶ ሳልሕ ኣሕመዲን ብወገኑ፣ ንኣገዳስነት እቲ መደብ ብምጥቃስ፣ መሃዝትን ሰናዕትን ንዋታዊ ደገፍ ዝረኽብሉ ባይታ ምጥጣሕን ምስ ኣውፈርቲ ዝራኸብሉ መድረኽ ምፍጣርን ብደረጃ ማሕበር ካብ ዝተታሕዘ ዓበይቲ መደባት ከም ዝኾነ ብምሕባር፣ ተሳትፎን ኣበርክቶን ኣካላት መንግስትን ስድራ ቤታትን ክዓቢ ጸዊዑ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ብግድኡ፣ እቲ ምርኢት ንዘሎ ዕቑር ዓቕሚ መንእሰያትን ተማሃሮን ዝፍትሽን ዘንጸባርቕን ከም ዝኾነ ብምጥቃስ፣ ኣብ ቀጻሊ ተሳታፍነት ንኡስ ዞባታትን ደቂ ኣንስትዮን ንምዕዛዝ ብኣድህቦ ክስራሕ ኣተሓሳሲቡ። ኣብ መወዳእታ ንሰለስተ ዕዉታት ካብ 6,000 ክሳብ 8,000 ናቕፋ ገንዘባዊ ሽልማት ክወሃብ ከሎ፣ ነቶም ካልኦት ናይ ተሳታፍነት ወረቐት ምስክር ተዓዲሉ። ኣብ ንኡስ ዞባ ሃይኮታ ብመስኖ ኣብ ዝለምዐ መሬት ብሓረስቶት ዝተፈተነ ልምዓት ምሩፅ ዘርኢ ስርናይ ኣተባባዒ ውፅኢት ከም እትረኽቦ ተገሊጹ። ኪላ ልምዓት ቡቕሊ ኣብቲ ንኡስ ዞባ ኣቶ ሰሎሞን ጻህየ ኣብ ዝሃቦ ሓበሬታ፣ ኣልማዕቲ ጀራዲን ኣቐዲሞም ብዝወሰድዎ ተበግሶ፣ ጣፍ ኣድማዕቲ ውፅኢት ከም እትረኽቦ፣ ሕጂ ድማ ከባቢ ፌስኮ ዝተፈተነ ዘርኢ ስርናይ ካብ ሄክታር 20 ኩንታል ክሕፈሶ ትፅቢት ከም ዝግበር ኣብሪሆም። ነቲ ፈተነ ዘካየደ ሓረስታይ ዓብደልዓዚዝ ዓብደላ ብወገኑ፣ ኣብ ወቕቲ ዛሕሊ ኣብ 5 ሄክታር ዝገበሮ ፈተነ ምሩፅ ዘርኢ ስርናይ ኣብ ጽቡቕ ደረጃ ከም ዝርከብን ትስፉው ምዃኑን ኣረጋጊጾም። ሓላፊ ቤት ጽሕፈት ሕርሻ ኣቶ ተሾመ መድሃኔ ድማ፣ ኣልማዕቲ ጀራዲን መኣዛዊ ምግቢ ንኹሉ ኣብ ኩሉ ብዝብል ስትራተጂካዊ ሚኒስትሪ ሕርሻ ክውን ንምግባር ዝተፈላለየ ፈተነታት የካይዱ ከም ዘለዉ፣ በብከባቢኡ ብውሱን መጠን ዝካየድ ዘሎ ልምዓታዊ ጣፍ፣ በርበረን ጻዕዳ ሽጉርትን ብምጥቃስ ገሊጾም። እቶም ሞያውያን ኣብ መወዳእታ ኣልማዕቲ ጀራዲን ንኡስ ዞባ ሃይኮታ መኣዛዊ ትሕዝቶ ዘለዎም ጥረታትን ናይ ቀብኢ ዘራእትን ብምትእትታውን ሓምላይ ምግቢ እንስሳ ብምልባዕን ሸቶታት ሚኒስትሪ ሕርሻ ተግባራዊ ክገብሩን ኣብ ፍርያቶም ዓይነታዊ ለውጢ ብምምጻእ ንነብሶምን ሕብረተሰቦም ክጠቕሙ መኺሮም። ኣብ ዞባ ማእከል ኣብ 83 ምምሕዳራት ከባቢ ንኣስታት ወርሒ ዝቕጽል ምርጫ ኣመሓደርቲ ከባብን ኣካየድቲ ስራሕን ይካየድ ኣሎ። ንጸብጻብ ወኪል ኤሪና ዳንኤል ወልዱ ፍርቱና ዓንዶም ከተቕርቦ እያ። ኣብ ዞባ ማእከል ናይ 3 ዓመት ኣገልግሎቶም ንዘብቅዑ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ንምትካእ ካብ 25 ለካቲት ጀሚሩ ኣብ ኩለን ምምሕዳራት ከባቢ ምርጫታት ይካየድ ኣሎ። ኣብ ምምሕዳር ዞባ ማእከል ሓላፊ ጨንፈር ምክትታል ባይቶታትን ከተማታትን ኣቶ ሃብተ ገብረ ማርያም ንኤሪና ኣብ ዝሃቦ ሓበሬታ፣ ነቲ መስርሕ ብጽፈት ንምስላጥ ካብ ቅድሚ ክልተ ኣዋርሕ ጎስጓሳት ክካየድ ምጽንሑ ብምጥቃስ፣ ብዝወጸ ናይ ግዜ ሰሌዳ ክሳብ 23 መጋቢት ኣብ 83 ምምሕዳራት ከባቢ ከም ዝቕጽል ኣብሪሁ። መረጽቲ ነበርቲ ናይቲ ንኡስ ዞባ ዝምረጹሉ ምምሕዳር ከባቢ ኮይኖም፣ ዕድሚኦም ካብ 18 ዓመት ንላዕሊ፣ ተመረጽቲ ድማ ሃገራዊ ግቡኦም ዝፈጸሙን ዕድሚኦም ካብ 25 ዓመት ንላዕልን ክኾኑ ከም ዝግባእ ቅጥዕታት ናይቲ ምርጫ የነጽር። ንዕድመ ስልጣን ኣመሓደርቲ ከባቢ ብዝምልከት፣ ብተኸታታሊ ንሰለስተ ነናይ 3 ዓመት፣ ብድምር ን9 ዓመታት ከገልግሉ ከም ዝኽእሉ፣ ካብኡ ንላዕሊ ግና ሕጋጋትን መምርሒታትን ከም ዘየፍቅድ ኣብቲ ቅጥዕታት ብንጽር ሰፊሩ ኣሎ። መስርሕ ምርጫ ዕዉት ንክኸውን፣ ምምሕዳር ዞባ ማእከል ዘድሊ መሳለጢታት ከም ዝቐረበ ዝሓበረ ኣቶ ሃብተ፣ ህዝቢ ካብ ትሕቲ ሃገራዊ ስምዒታት ሓራ ኮይኑ፣ ብንቕሓት ዘገልግልዎ ኣመሓደርቲ ክመርጽ፣ ንዝምረጹ ድማ ንርዝነት ዝስከሙ ሓላፍነት ተገንዚቦም፣ ብግቡእን ብብቕዓትን ክሰርሑ ትጽቢት ከም ዝግበር ኣገንዚቡ። ኣብ ዞባ ማእከል፣ ኣብ ዝሓለፈ ዓመታት ንኣመሓደርቲ ከባቢ ተመሪጾም ከገልግሉ ካብ ዝጸንሑ፣ እተን 33 ሚእታዊት ደቂ ኣንስትዮ ምንባረን ሰነዳት እቲ ዞባ የነጽር። የቐንየልና ፍርቱና ዓንዶም። ትካላት ወሃብቲ ኣገልግሎት ንባህልን ክብርታትን ሕብረተሰብ ዝኹስኩስ ንጥፈታት ከዘውትራ፣ ካልኣይ መደበር ፖሊስ ከተማ ባጽዕ ብ2 መጋቢት ምስ ወነንትን ወከልትን ትካላት ወሃብቲ ኣገልግሎት ኣብ ዝገበሮ ርክብ ጸዊዑ። ኣዛዚ እቲ መደበር ካፒተን ግርማይ ፍስሓጽዮን፣ ትካላት ወሃብቲ ኣገልግሎት ጸጥታ ከባቢአን ብንቕሓትን ትኩርነትን ንምሕላው ምስ ፖሊስ ምትሕብባረን ከዛይዳ ብምዝኽኻር፣ ሓሓሊፉ ኣብ መዘናግዒ ማእከላትን ለይታዊ ትልሂትን ኣብ ዝረአ ምጥሓስ መምርሒታት ተሓይበን ብሕግን ስነ ምግባርን ክምእዘዛ ተማሕጺኑ። ኣብ ገለ ሆቴላትን መዕረፊ ኣጋይሽን ዘጋጥም ሸለልትነት ዘይተደልየ ገበናት ንኽፍጸም ዘተባብዕ ምዃኑ ጠቒሱ ድማ፣ ነቲ ተርእዮ ብኣጋ ንምቑጻይን ጸጥታ ንምውሓስን ምትሕብባር ትካላት ወሳኒ ከም ዝኾነ ኣስሚሩሉ። ኣብ ኣብያተ መስተን ለይታዊ ትልሂትን ዝኽሰት ገበናት መብዛሕትኡ ብመንእሰያት ዝፍጸም ከም ዝኾነ ዝሓበረ ሓላፊ ምክልኻል ገበን ኣቶ ዮሴፍ ፍስሃየ ብወገኑ፣ ኣብ ገለ ከባቢታት ዝቀላቐላ ዘለዋ ዘይሕጋውያን መዕረፊ ኣጋይሽ፣ ማለት ጌስት ሃውስ፣ ጠንቂ ጸጥታዊ ስግኣትን ዝተፈላለየ ሳዕቤናትን እናኾና ይመጻ ምህላወን ዕቱብ ቁጽጽር ብምግባር ሕጋዊ ስጉምቲ ክውሰደለን ምዃኑ ኣገንዚቡ። ተሳተፍቲ ኣብ መወዳእታ ንትሕቲ ዕድመ መስተ ዝሸጣ ኣብያተ መስተ ዕቱብ ቁጽጽር ክግበረለን፣ ከምኡ እውን ከባቢ ዝህውኻን ካብ ዝተፈቕደለን ኣገልግሎት ወጻኢ ዝነጥፋን ትካላት ሕጋዊ ስጉምቲ ክውሰደለን ዝብል ርእይቶታትን ለበዋታትን ኣቕሪቦም። ኣብ ንኡስ ዞባ ኣቑርደት 8 መጋቢት ሃገራዊ መዓልቲ ደቂ ኣንስትዮ ምኽንያት ብምግባር ዝተፈላለየ መደባት ተተግቢሩ። ጸሓፊት ሃማደ ኣብቲ ንኡስ ዞባ ወይዘሮ ሓሲና ዑመር ኣብ ዝሃበቶ ሓበሬታ፣ ናብ ደቂ ኣንስትዮ ዝቐንዐን ብደቂ ኣንስትዮ ዝተመርሐን መደባት ሓፈሻዊ ፍልጠት፣ ከምኡ እውን ጽሬት ኣከባብን ጎስጓሳትን ከም እተኻየደ ኣነጺራ። ከም ኣካል ናይቲ መደባት ብ26 ለካቲት ንደቂ ኣንስትዮ ሲቪል ሰራሕተኛታት መንግስትን ተምሃሮ ካልኣይ ደረጃን ንተራ ኤርትራዊት ጓል ኣንስተይቲ ኣብ ሓርነታዊ ቃልስን ድሕሪ ናጽነትን፣ ከምኡ እውን ገስጋስ ትምህርትን መደባት ልምዓትን ብመንጽር ተሳታፍነትን ተረባሕነትን ደቂ ኣንስትዮ ዝድህስስ ናይ ዘተ መድረኽ ከም እተወደበ ወይዘሮ ሓሲና ብተወሳኺ ሓቢራ። ኣብቲ ኣጋጣሚ ደቂ ኣንስትዮ ብቓልሰን ዘረጋገጽኦ ማዕርነትን መንግስቲ ዝኸፈተለን ዕድላትን ተጠቒመን ብሞያን ፍልጠትን ይዓብያን ኣብ ሃገራዊ ልምዓታዊ መደባት ዕዙዝ ሱታፌ ይገብራ ከም ዘለዋን ብኣብነት ዝተሰነየ መግለጺታት ብገዳይም ተጋደልቲ ከም ዝቐረበ ወኪል ኤሪና ሓቢሩ። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። እስራኤል ናብ ወሽመጥ ቃዛ ክኣቱ ዝጸንሐ ሰብኣዊ ረድኤት ምዕጋታ ንሃገራዊ ሕጊ ዝጥሕስ ምዃኑ ውድብ ሕቡራት ሃገራት ወቒሱ። እቲ ስጉምቲ ንህይወት ፍልስጤማውያን ነበርቲ ናይቲ ወሽመጥ ኣብ ሓደጋ ዘእቱ ምዃኑ ዝጠቐሰ እቲ ውድብ፣ እቲ ተዓጽዩ ዘሎ መእተዊ በሪ ብህጹጽ ክኽፈት ጸዊዑ ኣሎ። ማሕበር ሃገራት ዓረብ ብወገኑ፣ እስራኤል ዝወሰደቶ ስጉምቲ ንጸገማት ነበርቲ መሊሱ ዝኸርር ምዃኑ ብምጥቃስ፣ ብትሪ ኮኒንዎ ኣሎ። ምንቅስቓስ ሓማስ ቀዳማይ ገጽ ስምምዕ ምቁራጽ ተኹሲ ክናዋሕ ንዝቐረበ እማመ ከም ዝነጸጎ ብምውቃስ እያ እስራኤል ነቲ ናይ ምዕጻው ስጉምቲ ወሲዳቶ ዘላ። ሓማስ ሰራዊት እስራኤል ካብ ወሽመጥ ቃዛ ክወጽእ ዝጠልብ ካልኣይ ገጽ ስምምዕ ምቁራጽ ተኹሲ ክትግበር ብምጽዋዕ እዩ ነቲ እስራኤል ዘቕረበቶ እማመ ዝነጸጎ። እስራኤል ግና ኩሎም ጅሆታት ከይወጹ ናብ ካልኣይ ገጽ ክትሰግር ከም ዘይኮነት እያ ትሕብር ዘላ። እስራኤልን ሓማስን ኣብ መፋርቕ ወርሒ ጥሪ 2025 ስምምዕ ምቁራጽ ተኹሲ ድሕሪ ምግባሮም ንሽዱሽተ ዙርያታት ዝቐጸለ ምልውዋጥ ጅሆታትን እሱራትን ከም ዘካየዱ ዝዝከር እዩ። ሩስያ ኣብ ምድንፋዕ ወተሃደራዊ ጽላት እትነጥፍ መንኮርኮር ብ2 መጋቢት ብዓወት ከም ዝወንጨፈት ኣፍሊጣ። እታ መንኮርኮር ኣብቲ ዝተደልየ ርሕቐት ከም ዝዓለበት ዝጠቐሰ ትካል ጠፈር ሩስያ፣ ኣብ ዝመጽእ ቀረባ መዓልታት ንተልእኾኣ ዝገልጽ ሓበሬታ ክትሰድድ ምዃና ሓቢሩ። ሩስያ ኣብ ወርሒ ሕዳር 2024 እውን ኣብ መዓላ ጽላት ምክልኻል ዘገልግላ ሳተላይታት ዝጸዓነት መንኮርኮር ምውንጫፋ ዝዝከር እዩ። እቲ ተልእኾታት ጸጥታ ክሊ ኣየራ ኣብ ምውሓስ ኣገዳስነቱ ልዑል ምዃኑ ዝሓበረት ሩስያ፣ ብዝሰፍሐ መልክዑ ከም እትቕጽሎ ገሊጻ ኣላ። ኣብ ጸጥታ ጥራይ ዘይኮነ፣ ኣብ ምምዕባል ጠፈራዊ ዳህሳስን ምርምርን ዝህልዎ ኣበርክቶ እውን ቀሊል ከም ዘይከውን ሰብ መዚ ትካል ጠፈር ሩስያ ይጠቕሱ ኣለዉ። መንግስቲ ጃፓን ኣብ ሰሜናዊ ክፋል ሃገሩ ተኸሲቱ ብዘሎ ሓደጋ ባርዕ መሮር ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነቲ ስጉምቲ ዝወሰደ፣ እቲ ባርዕ ካብ ቁጽጽር ወጻኢ ብምዃን ናብ ካልእ ከባቢታት ክልሕም ከም ዝጀመረ ብምጥቃስ እዩ። ነቲ ባርዕ ንምቁጽጻር ልዕሊ 2000 ኣባላት ሰራዊትን ዓሰርተታት ሄሊኮፕተራትን ዘዋፈረ መንግስቲ ጃፓን፣ ህዝቢ ኣብቲ ስርሒት ክተሓባበር ጸዊዑ ኣሎ። እቲ ባርዕ ኣብ ጃፓን ኣብ ዝሓለፈ 30 ዓመታት ካብ ዝተኸስተ ተመሳሳሊ ተርእዮታት እቲ ዝሓየለ ምዃኑ ጸብጻባት የረድኡ። በቲ ሓደጋ ዛጊት ኣስታት 6000 ሄክታር ጫካን ልዕሊ 100 ኣባይትን ከም እተሃሞኸ እዩ ዝጥቀስ ዘሎ። ኣብቲ ከባቢ ተኸሲቱ ዘሎ ብርቱዕ ንፋስ ዝዓብለሎ ዋዒ ነቲ ባርዕ መሊሱ የጋዶ ከም ዘሎ ሰብ መዚ ስርሒት መጥፋእቲ ሓዊ ጃፓን ሓቢሮም። ናሚብያ ኣብ ኒክሌሳዊ ጸዓት ዘተኮረ ስምምዕ ምስ ሩስያ ክትገብር ከም እትደሊ ሓቢራ። ብዕቑር ሃብቲ ዩራኒየም ብደረጃ ዓለም ኣብ ራብዓይ ተርታ እትስራዕ ናሚብያ፣ ኣብቲ ጽላት ምስ ሩስያ ሓቢራ ከም እትሰርሕ እያ ገሊጻ ዘላ። ምስ ሩስያ እትገብሮ እትኽእል ስምምዕ ውሕስነት ጸዓት ንምርግጋጽ ሓጋዚ ከም ዝኸውን ሰብ መዚ ናይታ ደቡብ ኣፍሪቃዊት ሃገር ሓቢሮም። ኣብ 1990 ዲፕሎማስያዊ ዝምድና ዝመስረታ ሩስያን ናሚብያን ኣብ ፖለቲካውን ቁጠባውን ዝምድናታት እወታዊ ገስጋስ ከርእያ ጸኒሐን ኣለዋ። ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ፣ ሃገሩ ኣብ ጽላት ጸዓትን ዕደናን ምስ ናሚብያ ሓቢራ ክትሰርሕ ድልውቲ ከም ዘላ ኣብ ዝሓለፈ ዓመት ምጥቃሱ ዝዝከር እዩ። ኩሉ መዳያዊ ዝምድና ሩስያን ሃገራት ኣፍሪቃን ጽቡቕ ምዕባለታት የርኢ ከም ዘሎ ዝፍለጥ እዩ። ኣሜሪካ ነፈርቲ ውግእ ዝጸዓነት ዓርሞሽሽ መርከብ ኲናት ናብ ሓውሲ ደሴት ኮርያ ከም ዝለኣኸት ይቃላሕ ኣሎ። እታ መርከብ ትማሊ 2 መጋቢት ኣብ ከተማ ቡሳን ከም ዝኣተወት ሓይሊ ባሕሪ ደቡብ ኮርያ ኣፍሊጡ ኣሎ። ዕላማ ናይዚ ተልእኾ ኣብ መንጎ ኣሜሪካን ደቡብ ኮርያን እናዓበየ ዝኸይድ ዘሎ ወተሃደራዊ ምትሕብባር ንምዕዛዝ፣ ከምኡ እውን ኣብ ሰሜን ኮርያ ክመጽእ ንዝኽእል ስግኣት ንምምካት ዘሎ ናይ ሓባር ዓቕሚ ንምጉልባት ከም ዝኾነ ሰብ መዚ ሓይሊ ባሕሪ ደቡብ ኮርያ ሓቢሮም። እዚ ወተሃደራዊ ተልእኾ ንቅልውላው ሓውሲ ደሴት ኮርያ መሊሱ ከጋድዶ ከም ዝኽእል ምስ ምዕባለታት እቲ ከባቢ ቅርበት ዘለዎም ተንተንቲ ይጠቕሱ። ሰሜን ኮርያ ኣብ መወዳእታ ዝሓለፈ ሰሙን ስትራቴጂካዊ ክትብል ናይ ዝገለጸቶ ክሩዝ ሚሳይል ፈተነ ምክያዳ ዝዝከር እዩ። ሰሜን ኮርያ ብኣሜሪካን መሻርክቲ ሃገራትን ኣብ ልዕሊኣ ዝካየድ ወተሃደራዊ ምትኹታኽ እናዛየደ ከም ዝመጸ እያ ትወቅስ። ብሪጣንያን ዩክሬንን ናይ ኣስታት 2.84 ቢልዮን ዶላር ልቓሕ ከም እተፈራረማ ተቓሊሑ። ፕሬዚደንት ዩክሬን ቭላድሚር ዘለንስኪ ድሕሪ ናይ ኣሜሪካ ዑደቱ ብቐጥታ ናብ ብሪጣንያ ብምምራሕ ምስ ቀዳማይ ሚኒስተር ኬር ስታርመር ኣብ ከተማ ለንደን ኣብ ዘካየድዎ ርክብ እዩ እቲ ስምምዕ ተበጺሑ። እዚ ሓድሽ ልቓሕ ዓቕሚ ምክልኻል ዩክሬን ንምድንፋዕ ዝዓለመ ከም ዝኾነ ቀዳማይ ሚኒስተር ብሪጣንያ ኣብቲ ርክብ ሓቢሮም። ብዘይካዚ ሃገሩ ንዩክሬን ብጽኑዕ ከም እትድግፍን ነባሪ ሰላም ንምምጻእ ዝሕግዝ መንገዲ ንምድላይ ኩሉ ጻዕሪ ከም እትገብርን ቀዳማይ ሚኒስተር ብሪጣንያ ብተወሳኺ ገሊጹ። እቲ ልቓሕ ሃገራት ምዕራብ ኣደስኪለንኦ ካብ ዘለዋ ልዕሊ 300 ቢልዮን ዶላር ገንዘብ ሩስያ ዝኽፈል ከም ዝኾነ እዩ ዝሕበር ዘሎ። ሩስያ ነዚ ዝምታ ክትብል ዝጠቐሰቶ ዘይሕጋዊ ተግባር ተሪር መልሰ ግብሪ ከም እትህበሉ እያ ከተጠንቅቕ ጸኒሓ። እዚ ከምዚ ኢሉ እንከሎ፣ ቀዳማይ ሚኒስተር ካናዳ ጃስቲን ትሩዶ ትማሊ 2 መጋቢት ኣብ ከተማ ለንደን ምስ መራሕቲ ሃገራት ኤውሮጳ ውጥን ሰላም ዩክሬን ንምስጓም ዝዓለመ ዋዕላ ምክልኻል ኣካይዶም። ኣብቲ ዋዕላ ዝተሳተፉ መራሕቲ ኣብ ዩክሬን ነባሪ ሰላም ንምርግጋጽ ኣርባዕተ ነጥብታት ኣብ ዘለዎ ውጥን ከም እተሰማምዑ ተገሊጹ። እቲ ውጥን ንዩክሬን ዝወሃብ ወተሃደራዊ ደገፍ ምቕጻልን ኣብ ልዕሊ ሩስያ ዝካየድ ቁጠባዊ ጸቕጢ ንምዝያድን ዝግበር ስምምዕ ሰላም ንልኡላውነትን ድሕነትን ዩክሬን ዘውሕስ ምዃኑ ምርግጋጽ፣ ዝካየድ ዝርርብ ንዩክሬን ዘሳትፍ ክኸውን፣ ከምኡውን ስምምዕ ሰላም ምስ ዝብጻሕ ኣብ መጻኢ ብሩስያ ክመጽእ ዝኽእል ስግኣታት ንምዕጋት ዝብል እዩ። እቶም መራሕቲ ነቲ ጉዳይ ብዝምልከት ዝመጽእ 6 መጋቢት ዳግማይ ክራኸቡ ከም እተሰማምዑ ተገሊጹ ኣሎ። ኣባል ሃገራት ኤውሮጳ ሕብረት ወተሃደራዊ ወጻኢታተን ናብ 3 ክሳብ 3.5 ሚእታዊት ካብ ጃምላ ሃገራዊ እቶተን ከዕብያ ፕሬዚደንት ፈረንሳ ኢማኑኤል ማክሮን ብ2 መጋቢት ተሓቲማ ምስ ዝወጸት ጋዜጣ ላፊጋሮ ኣብ ዝገበሮ ቃለ መሕተት ጸዊዑ። ፕሬዚደንት ማክሮን ኣብ ዝሃቦ መግለጺ፣ ኣባል ሃገራት ጸጥተአን ንምውሓስን ድሕነት ኤውሮጳ ንምርግጋጽን ኣብ ኣሜሪካ ዘለወን ጽግዕተኛነት ብምንካይ ኣብ ጽላት ምክልኻል ብዙሕ ወፍሪ ክገብራ ኣተሓሳሲቡ ኣሎ። ኣህጉር ኤውሮጳ ናይ ገዛእ ርእሱ ወተሃደራዊ ዓቕሚ ከማዕብል ካብ ሓያሎ ኣባላት ጻውዒት ክቐርብ ምጽንሑ እዩ ዝጥቀስ። ብሪጣንያ ኣብ 2027 ወተሃደራዊ ወጻኢታት ናብ 2.5 ሚእታዊት ካብ ጃምላ ሃገራዊ እቶታ ክብ ከተብሎ ከም ዝወሰነት ኣብ ዝሓለፈ መዓልታት ምግላጻ ዝዝከር እዩ። ጽላት ምክልኻል ኤውሮጳ ብዘይ ደገፍ ኣሜሪካ ብቕዓት ከም ዘይብሉ ሓያሎ ወገናት ክገልጹ ጸኒሖም እዮም። ኣሜሪካ ረብሓታታ ኣብ ኤውሮጳ ንምስማር ነቲ ኣህጉር ኣድላይ ወተሃደራዊ ደገፍ ክትገብረሉ ምጽንሓ ዝፍለጥ እዩ። ኣብ ኤውሮጳ ብርክት ዝበለ መዓስከራት ደኲና ዘላ ኣሜሪካ ኣብቲ ኣህጉር ኣስታት 100,000 ወተሃደራት ኣዋፊራ ከም ዘላ እዩ ዝግለጽ። ኣብ ቦሊቭያ ብዘጋጠመ ሓደጋ ምግጫው ክልተ ኣውቶቡሳት ብውሕዱ 37 ሰባት ከም ዝሞቱ ሰብ መዚ ፖሊስ እታ ሃገር ሓቢሮም። በቲ ሓደጋ ልዕሊ 39 ካልኦት ከም ዝቖሰሉ ዝሓበሩ ናይ ቀረባ ተዓዘብቲ፣ ኣብ ልዕሊ ንብረት ከቢድ ክሳራ ከም ዝወረደ ኣረዲኦም። ጠንቂ እቲ ሓደጋ ንምንጻር መርመራ ይካየድ ከም ዘሎ ሰብ መዚ ቦሊቭያ ሓቢሮም ኣለዉ። ዝሓለፈ ወርሒ ለካቲት እውን ኣብታ ሃገር ብዘጋጠመ ሓደጋ ምግምጣል ኣውቶቡስ ብውሕዱ 31 ሰባት ከም ዝሞቱ ዝዝከር እዩ። ኣብ ቦሊቭያ ብሰንኪ ምጥሓስ ሕግታት ትራፊክ፣ ጸገም ትሕተ ቅርጺ ጽርግያን ካልእ ብዘጋጥም ተደጋጋሚ ሓደጋታት ኣብ ሰብን ንብረትን ከቢድ ክሳራ ከም ዝወርድ ጸብጻባት ይጠቕሱ። ዜናታት ንምዝዛም ቀንዲ ኣርእስተ ዜና ክደግመልኩም። ኣባላት መበል 37 ዙርያ ሃገራዊ ኣገልግሎት ተምሃሮ ኣብያተ ትምህርቲ ስነ ኪነት ተመሪቖም። ብደረጃ ዞባ ጋሽ ባርካ ዝተወደበ ምርኢት ምህዞን ሰንዓን ኣብ ባረንቱ ተኻይዱ። ኣብ ንኡስ ዞባ ሃይኮታ ብሓረስቶት ዝተፈተነ ልምዓት ምሩፅ ዘርኢ ስርናይ ኣተባባዒ ውፅኢት ተረኺብዎ። እስራኤል ናብ ወሽመጥ ቃዛ ክኣቱ ዝጸንሐ ሰብኣዊ ረድኤት ምዕጋታ ንሃገራዊ ሕጊ ዝጥሕስ ምዃኑ ሕቡራት ሃገራት ወቒሱ። ሩስያ ኣብ ምድንፋዕ ወተሃደራዊ ጽላት እትነጥፍ መንኮርኮር ከም ዝወንጨፈት ኣፍሊጣ። መንግስቲ ጃፓን ኣብ ሃገሩ ተኸሲቱ ብዘሎ ሓደጋ ባርዕ መሮር ህጹጽ ናይ እዋን ሓደጋ ድንጋጌ ኣዊጁ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።